ናብ ግብጺ ምብጻሕ ዘካይድ ዘሎ ፕሬዚደንት ልኡላዊ ቤት ምኽሪ ሱዳንን ኣዛዚ ሰራዊት ሱዳንን ዝኾነ ጀነራል ዓብዱልፈታሕ ኣልቡርሃን ምስ ፕሬዚደንት ግብጺ ዓብዱልፈታሕ ኣልሲሲ ተራኺቡ ኣብ ጉዳይ ሩባ ኣባይ ኣመልኪቱ ዝርርብ ከም ዘካየደን ውሕስነት ማይ ብሓባር ንምርግጋጽ ድማ ከም ዝተረዳድኡን ተገሊጹ። ፕሬዚደንት ሱዳን ጀነራል ዓብዱልፈታሕ ኣልቡርሃን ኣብ ግብጺ ኣብ ዘካየዶ ዑደት ክልቲኦም መራሕቲ ኣብ ቀርኒ ኣፍሪቃ ብፍላይ ድማ ኣብ ጉዳይ ሩባ ኣባይ ወይ ኒል ኣብ ዝርከቦ ጉዳያት ሓዊሱ ኣብ ዝተፈላለየ ጉዳያት ከም ዝተዘራረቡ ቤት ጽሕፈት ፕሬዚደንት ግብጺ ኣፍሊጡ ኣሎ። መራሕቲ ክልቲአን ሃገራት ኣብ ዘውፅዎ መግለጺ ብዛዕባ ዳግመ ህንጸት ሱዳንን ድሕነት ማይ ከም ዝተዘራረቡን ሓቢሮም እዮም። ክልቲአን ሃገራት ድሕነት ማይ ንምሕላው ከም ዝተዘራረባ ዝገለጸ ወሃቢ ቃል ፕሬዚደንት ግብጺ፣ እቶም መራሕቲ ኣብቲ ዘተ ኣብ ጉዳይ ፈለግ ኣባይ ወይ ፈለግ ኒል ዝኾነ ይኹን ብሓደ ወገን ዝውሰድ ስጉምቲ ከም ዝቃወሙ ከም ዝገለጹ እዩ ሓቢሩ። መራሕቲ ክልቲአን ሃገራት ኣብ ጉዳይ ፈለግ ኣባይ ንዝርከባ ሃገራት ዝጠቅም ኣህጉራዊ ሕጊ ንምኽባር ኣገዳሲ ምዃኑ እውን ከም ዘስመረሉ ተሓቢሩ ኣሎ። ቤት ጽሕፈት ፕሬዚደንት ግብጺ ኣብ ዘውፅኦ መግለጺ ድማ ኣብ መንጎ ክልቲአን ሃገራት ዘሎ ምቅርራብ ኣረኣእያታት ኣብ መንጎ ግብጽን ሃገራዊ ድሕነት ሱዳንን ዘሎ ጽኑዕ ርክብ ዝድግፍ እዩ ክብል እንከሎ፣ ኣብ ጉዳይ ፈለግ ኒል ድሕነት ማይ ብሓባር ንምሕላው ከም ዝተረዳድኡ ሓቢሩ። ግብጺ ኣብ ዝሓለፉ ነዊሕ ዓመታት ከም ዝፍለጥ ምስ ኢትዮጵያ ኣብ ጉዳይ ፈለግ ኣባይ ኣብ ዘይምስምማዕ ኣትያ ዝጸንሐት ኮይና፣ ምስ ሱዳን ተረዳዲኣ ድማ ኣብ ልዕሊ ኢትዮጵያ ጸቕጢ ንምግባር ብተደጋጋሚ ክትሰርሕ ጸኒሓ እያ። ብተወሳኺ ኣብ ግብጺ ኣብ ጉዳይ ግድብ ሕዳሴ ስሉሳዊ ስምምዕ እንድሕር ዘይተፈሪሙ፣ ኢትዮጵያ ምምላእ ግድብ ሕዳሴ ክትቅጽል ከም ዘይብላ ክትገልጽ ጸኒሓ እያ። ነዚ ጉዳይ ብዝምልከት ብዝተፈላለዩ ወገናት ስሉሳዊ ዘተ ክካየድ እኳ እንተጸንሐ፣ ኣብዚ ዝሓለፉ ዓመታት ግን ዝተገብረ ርክባት ዝኾነ ፍረ ኣይተረኽቦን። ኣብ ጉዳያት ስደተኛታትን ስደተኛታት ካብ ሃገሮም ንኽወፁ ጠንቂ ዝኾነ ምኽንያትን ኣመልኪቱ መጽናዕትታት ዘካይድ ከምኡ ድማ ጸብጻባት ዝዝርግሕ ሚግሬሽን ፖሊሲ ዝተባህለ ዘይመንግስታዊ ትካል ዘርጊሕዎ ኣብ ዘሎ ጸብጻብ፣ ክሳብ መወዳእታ 2024 ትካል ስደተኛታት ውድብ ሕቡራት ሃገራት ከም ዝሕብሮ ኣስታት 683,000 ኤርትራውያን ከም ስደተኛታት ምዝጉባት ከም ዝኾነ ገሊጹ። እዚ ብዛዕባ ስደት ኤርትራውያን ኣመልኪቱ ጸብጻብ ዘርጊሑ ዘሎ ሚግሬሽን ፖሊሲ ዝተባህለ ዘይመንግስታዊ ትካል ኣብ ጸብጻቡ፣ ክሳብ መወዳእታ 2024 ኣብ ጎረባብቲ ሃገራት ኤርትራ ዝኾና ሃገራት ምብራቕ ኣፍሪቃን ሰሜን ኣፍሪቃን ብድምር ልዕሊ ርብዒ ሚልዮን ማለት ከባቢ 285,000 ኤርትራውያን ስደተኛታት ከም ስደተኛታት ምዝጉባት ከም ዘለዉ ገሊጹ። እቲ ትካል ኣብ ጸብጻቡ ኣብ ኢትዮጵያ 179,500 ኤርትራውያን ስደተኛታት ከም ዘለዉ ክገልጽ እንከሎ፣ ኣብ ሱዳን 150,100 ኤርትራውያን ስደተኛታት፣ ኣብ ደቡብ ሱዳን 4,400 ኤርትራውያን ስደተኛታት፣ ኣብ ኡጋንዳ 51,900 ኤርትራውያን ስደተኛታት፣ ኣብ ኬንያ 3,600፣ ኣብ ግብጺ 37,100 ኤርትራውያን ስደተኛታት፣ ኣብ ሊብያ ድማ 8,700 ኤርትራውያን ዝተመዝገቡ ስደተኛታት ከም ዘለዉ ገሊጹ ኣሎ። ኣብ ዝሓለፈ ዓመታት ከም ሓደ ካብ ጸለውቲ ኣባላት ህወሓት ከም ምክትል ኣቦ ወንበር እቲ ውድብ ኮይኑ ክሰርሕ ዝጸንሐን ክሳብ ዝቐረበ እዋን ድማ ፕሬዚደንት ግዝያዊ ምምሕዳር ክልል ትግራይ ዝነበረ ጌታቸው ረዳ ድሕርቲ ምስ ዶክተር ደብረጽዮን ዝመርሖ ክንፊ ዝተፈጥረ ዘይምስምማዕ ኣብ ኣዲስ ኣበባ ኣብ መንግስቲ ፈደራል ኣማኻሪ ቀዳማይ ሚኒስተር ኮይኑ ድሕሪ ምምራጹ ሕጂ ብኻልእ ሓድሽ ፖለቲካዊ ሰልፊ ይመጽእ ከም ዘሎ ተገሊጹ። ሓደ ካብቶም ናይዚ ሓድሽ ብጌታቸው ረዳ ዝምራሕ ውዳበ ዝኾነ መራሒ ንማዕከን ዜና ቢቢሲ ሂብዎ ኣብ ዘሎ ቃል፣ እቲ ዝምስርትዎ ፖለቲካዊ ሰልፊ ኣብ መስርሕ ምዝገባ ከም ዝርከብ፣ ሊበራል ዴሞክራሲ ከም ስነ ሓሳብ ክኽተል ኮይኑ፣ ትግራይ ሊበራል ዴሞክራቲክ ፓርቲ ዝብል ኣማራጺ ሽም ሒዙ ይመጽእ ከም ዘሎ እውን ገሊጹ። እቲ ሽሙ ክጥቀስ ፍቓደኛ ዘይኮነ ሓደ ካብ ላዕለዎት መራሕቲ ህወሓት፣ እቲ ሽም ገና በቶም ነቲ ውዳበ ዘንቀድና ፖለቲከኛታት ከም መመራጺ ዝተዋህበ እምበር፣ ካብ ሃገራዊ ቦርድ ምርጫ ኢትዮጵያ ሕጋዊ ኣፍልጦ ምስ ረኸብና ግን ኣብ ጉባኤ ኣቕሪብና ክመሓየሽ እውን ዝኽእል እዩ ክብል ተዛሪቡ ኣሎ። ከም ዝፍለጥ ኣብ ውድብ ህወሓት ኣብ መንጎ ብጌታቸው ዝምራሕ ክንፍን ኣብ መንጎ ብዶክተር ደብረጽዮን ገብረ ሚካኤል ዝምራሕ ክንፍን ድሕሪ ዝተፈጥረ ዘይምስምማዕ ኣብቲ ውድብ ውሽጣዊ ቁርቁስ ዝጸንሐ ኮይኑ፣ ኣብዚ ሕጂ እዋን ከኣ ህወሓት ብቦርድ ምርጫ ኢትዮጵያ ጉባኤ ንኸካይድ ዝተዋህቦ ናይ ግዜ ገደብ እንዳተዛዘመ ይመጽእ ኣብ ዘለወሉ እዋን፣ ካብ መዝገብ ውድባት ፖለቲካ እታ ሃገር ናይ ምስራዝ ተኽእሎ ኣንጸላልይዎ እዩ ዘሎ። እዚ ናይ ምስራዝ ሓደጋ ገጢምዎ ዘሎ ብዶክተር ደብረጽዮን ገብረ ሚካኤል ዝምራሕ ህወሓት ከም ሓደ ምስ መንግስቲ ኢትዮጵያ ተዛትዩ ውዕል ፕሪቶርያ ዘፈረመ ውድብ፣ በቲ ብቦርድ ምርጫ ኢትዮጵያ ተመሓይሹ ዝወፀ ኣዋጅ ከም ብሓድሽ ክምዝገብ ቅኑዕ ኣይኮነን ክብል ንመንግስቲ ፈደራል ክነቅፍ ከም ዝጸንሐ ይፍለጥ። ብዶክተር ደብረጽዮን ገብረ ሚካኤል ዝምራሕ ህወሓት ኣብ ዝሓለፈ ነሓሰ ጉባኤ ኣካይዱ ኣካይዱ እኳ እንተነበረ፣ ሃገራዊ ቦርድ ምርጫ ኢትዮጵያ ግን ስለ ዘይተቐበሎ ክደግሞ ተሓቲቱ እዩ። ህወሓት ግን ከም ብሓድሽ ኣይምዝገብን ብዝብል ነጺግዎ እዩ። እቲ ቦርድ ንኣፍልጦ ህወሓት ዝኸልእ እንተኾይኑ ግን ሳዕቤኑ ከቢድ እዩ ዝብል መልሲ ምሃቡ ይዝከር። ብ1975 ኣብ ደደቢት ዝተመስረተ ህወሓት ድሕሪ ኲናት ትግራይ ኣብ መሪሕነቱ ብዘጋጠሞ ቅልውላው ኣብ ክልተ ተመቒሉ ክሳብ ሕጂ ነንባዕሉ ክካሰስ ጸኒሑ እዩ። ኣሜሪካ ኣብ ትሕቲ ቁጽጽር ሑቲ ኣብ ዝርከብ ሰሜናዊ ምዕራብ የመን ብዘካየደቶ ደብዳብ ዝሞቱ ኣፍሪቃውያን መብዛሕትኦም ኢትዮጵያውያን ከም ዝኾኑ፣ ኤርትራውያን እውን ከም ዝርከብዎም ተገሊጹ። ኣብ ማእከል መዳጎኒ ስደተኛታት ብዝተፈጸመ መጥቃዕቲ ብውሕዱ 68 ኣፍሪቃውያን ከም ዝተቐትሉ ሰበ ስልጣን ሑቲ ምሕባሮም ይፍለጥ። ማዕከን ዜና ቢቢሲ ዘዘራረቦም ናይ ዓይኒ መሰኻኽር ከኣ እቲ ቁጽሪ ልዕሊ እቲ ዝተጠቕሰ ምዃኑ ተዛሪቦም ኣለዉ። ኣልማሲራ ቲቪ እትበሃል ምስ ሑቲ ርክብ ዘለዋ መርበብ ዜና ኣብ ዘውጽኦቶ ጸብጻብ፣ በቲ ኣብ ዞባ ሳዕዳ ኣብ ዝርከብ መዳጎኒ ዝተኻየደ ደብዳብ ካልኦት 47 ሰባት ከም ዝቖሰሉን መብዛሕትኦም ድማ ኣብ ከቢድ ኩነታት ከም ዝርከቡን ሓቢሩ ነይሩ እዩ። ሚኒስትር ውሽጣዊ ጉዳያት ናይቲ ሑቲ ዝመርሖ ምምሕዳር ድማ ነቲ መጥቃዕቲ ምስ ገበን ኲናት ዝዳረግ ክብል ገሊጽዎ እዩ። ማዕከን ዜና ቢቢሲ ከኣ በዚ መጥቃዕቲ ግዳያት ንዝኾኑ ንምጽራይ ገይርዎ ኣብ ዘሎ ቃለ መሕተት ናይ ዓይኒ መሰኻኽር ኣብ ዝሃብዎ ሓበሬታ፣ ዝበዝሑ ካብቶም በቲ መጥቃዕቲ ናይ ኣሜሪካ ዝሞቱ ስደተኛታት ኢትዮጵያውያን ከም ዝኾኑ፣ ኤርትራውያን እውን ከም ዘለውዎም ተገሊጹ ኣሎ። መብዛሕትኦም ናይ ዓይኒ መሰኻኽር ከኣ ቁጽሪ ናይቶም ህይወቶም ዝሰኣኑ ስደተኛታት ልዕሊ 100 ክበጽሕ ከም ዝኽእል እዮም ገሊጾም። ሓደ ዓብዱራሕማን ያሲን ዝተባህለ ነቶም ኣብ ከተማ ሳዕዳ ተሃሪሞም ኣብ ሆስፒታል ዝርከቡ ኣብ ምክንኻን ዝርከብ ኢትዮጵያዊ ንማዕከን ዜና ቢቢሲ ኣብ ዝሃቦ ቃል፣ እቶም ዝሞቱን ዝቖሰሉን ዳርጋ መብዛሕትኦም ኢትዮጵያውያን እዮም ኢሉ። ብዓይነይ ዝረኣኽዎ በቲ ዝተፈጸመ መጥቃዕቲ ዝሞቱን ዝቖሰሉን ብዙሓት እዮም። ክሳብ ሕጂ 100 ከም ዝሞቱ ክነረጋግጽ ክኢልና ኣለና ኢሉ። ንሱ ኣስዒቡ፣ 20 ብኸቢድ ቆሲሎም ኣብቲ ኣነ ዘለኹዎ ሆስፒታል ሳዕዳ ይእለዩ ኣለዉ። ኩሎም ደቂ ተባዕትዮ ኢትዮጵያውያን እዮም። መንግስቲ የመን እዩ ንኹሎም ኣብዚ ቤት ማእሰርቲ ኣኪብዎም ነይሩ ኢሉ። ካልእ ቢቢሲ ዘዘራረቦ ነባሪ እቲ ከባቢ እውን እቲ ቁጽሪ ምዉታት 127 ከም ዝኾነ እዩ ዝሕብር። ኣብቲ ቦታ ወተሃደራዊ መሳርሒታት ኣሎ መስለኒ፣ ኣሜሪካ መጺኣ ደብዲባ። ብዙሓት ሰባት ድማ ተቐቲሎም። ከምዚ ዝሰማዕናዮ እንተኾይኑ ድማ እቶም 127 ኢትዮጵያውያን እዮም ኢሉ። እቲ ቁጽሪ ልዕሊኡ ክኸውን ከም ዝኽእል ዝሓበረ እቲ ሽሙ ክግለጽ ዘይደለየ ካልእ ናይ ዓይኒ ምስክር ኢትዮጵያዊ፣ ሶማላውያንን ኤርትራውያንን እውን ካብ መንጎቶም ግዳያት መጥቃዕቲ ከም ዝኾኑ ሓቢሩ ኣሎ። እቲ ቦታ ካብ የመን ናብ ስዑዲ ዓረብ ዝሰግሩ ስደተኛታት ዝእሰሩሉ መኻዚኖ እዩ። ብዛዕባ እቲ ቁጽሪ ከኣ ኣዝየ ርግጸኛ እየ፣ ክዛይድ እውን ይኽእል እዩ ኢሉ። እቲ መጥቃዕቲ ዝተፈጸመሉ መዓልቲ 115 ስደተኛታት ኣብቲ ማእከል ከም ዝነበሩ ጸብጻባት የመልክቱ። ኣብ ፍርስራስ ሓደ ዝዓነወ ህንጻ ዝተሸፈኑ ብዙሓት ሬሳታት ዘርኢ ቪድዮ ድማ ኣብ ማሕበራዊ ሜድያ ብብዝሒ ይዝርጋሕ ኣሎ። ሰራዊት ኣሜሪካ ብዛዕባ እዚ መጥቃዕቲ ዝሃቦ ግብረ መልሲ የለን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።